ራውንድ ኦፍ ናሽናል ዳያሎግ ሊፈታ ይችላል የሚል እኔ ብዙ ተስፋ የለኝም። በት አይ ዋንት አበ ኢትዮጵያ ተኸሪሩ ዘሎ ውግ መዕለብ ንኽረክብ ኩሎም ኣራእያታትን ሓሰባትን ዝሓቆፈ ብሔራዊ ዘተ ወሳናይ ምዃኑ ዝገለጸ ዶክተር ኣወል ኣሎ ኣብይ ኣሕመድ ኣጣይሸዮ ብዝብሎ ኮሚሽን ብሔራዊ ዘተ ክዕወት ከም ዘይኽእልን ኣሳታፋይ ዘይምዃኑን ሓቢሮም። ኣብ ኢትዮጵያ ኩናት ደው ከይበልን ሓይልታት ዓርሰ ውሳነ ኣብ ፖለቲካት ሃገር ኢድ ክህልዎም ዘይደልዩ ተስፋሕፋሕቲ ኣምሓራን ወልቀ መላኺ እሳያስ ኣፈወርቅን ብድልየቶም ይጥምዝዝዎ ኣለዉ ዝበለ ዶክተር ኣወል ኣብ ከምዚ ዓይነት ዘይተዓረቑ ድልየታት ዘተ ሰላም ኢትዮጵያ ኣብ ሓደገኛ ቦታ ኣንቢርዎሎም። አሁን በጣም ለየት ባለ ሁኔታ ከቅርብ ጊዜ በኋላ ወዲህ የመጣ ያለ ኤክስትሪሚስት የሆነ የአምሃራ ናሽናሊዝም አለ። ተስፋሕፋሕቲ ሓይልታት ኣምሓራን ኢሳያስ ኣፈወርቅን ኩናት ደው ክብለ ይደልዩን። ከም ብሓዱሽ ዝጥጥዕ ዘሎ ድሌታት ኣምሓራ ኣብ ኢትዮጵያ ዘለዎም ድሌት መሊሶም ንምቁፅፃርን ኣህዳዊት ሃገር ንምህናፅን ልዑል ፃዕሪ ይገብረኣለው። ኣብይ ኣሕመድ ብሽም ኢትዮጵያ እናሸቀጠ ኣብ ምፍራስ ኢትዮጵያ ተፀሚዶሎ ዝበለ መምህር ዩኒቨርሲቲ ካሌ ዶክተር ኣወል ኣብ ኢትዮጵያ ስልጣን ሒዙ ዘሎ ጉጅለ ኩሎም ድሌታት ብማዕረ ዘተኣናግድ ዘይኮነስ ኣብ ሓደ ጫፍ ኮይኖም ብሽም ኢትዮጵያ እናምሓሉ ንሃርጓፍ ረብሖኦም ዝሰርሑ ሓይልታት ዘማእዝንዎ ምዃኑ ሓቢሮም። በዚ ጦርነት ችግር ልትፈታ ትችልም። አሁን የዚህን ጦርነት ገፈስ የቀመሰ ትግራይ ውስጥ ተወልዶ የሚያድግ የአስር ዓመት ልጅ የአስራ አምስት ዓመት ልጅ እዚህ ጦርነት ውስጥ የተሳተፉ ወጣቶች ዝኾነ ዓይነት ፍልሊ በዚ ውግእ ዝፍታሕ ኣይኮነን። የግዳስ ደቂ ትግራይ ብምዃኖም ወይ ድማ ኣብ ትግራይ ስለ ዝተወለዱ ጥራሕ ብሰንኪ ዝውግእ ሂወቶም ንሓደጋ ተሳጢሑሉ። ህፃናት ትግራይ ኣብ መጻኢት ኢትዮጵያ ዝህልዎም እምነት ኣዝዩ ሓደገኛ ይዝኸውን። ፖለቲከኛታት ኦሮሞን ካልኦት ሓይልታት ዓርሰ ውሳንን ቅልውላዊ ኢትዮጵያ ብሰላማዊ ዘተ ክውዳእን ኩሎም ድሌታት ዝሓቆፈ ሃገራዊ ዘተ ክኽፈትን ደጋጊሞም ምግላፆም ዝሓበረ ዶክተር ኣወል ኣብይ ኣሕመድ ግና ብደረጃ ሃገር ቅቡልነት ዘይብሉ ብምዃኑ ከምዚኦም ዓይነት ኣተሓሳስባታት ንምትእንጋድ ሞራል የብሉን ኢሉም። ሓይልታት ዓርሰ ውሳነ ኢትዮጵያ ኣብ ኢትዮጵያ ዋና ሓይልታት ምዃኖም ጉጅለ ፋሽስቲ ኣብይ ኣሕመድ ኣቐዲሙ ክቕበል ነይርዎ ዝበለ ዝምሁር ሕገ መንግስቲ ኢትዮጵያ ዘንበሮ ዓበይቲ ኣተሓሳስባታትን ኣንቀጻትን ፍጹም ክትሓሱ የብሎምን ክብል ገሊጹም። ሕገ መንግስቲ ኢትዮጵያ ሓቐፋይን ንኹሎም ድልየታት ዘሳትፍን ምዃኑ ዘዘኻኸረ ዶክተር ኣወል ዓላማ እቲ ብፋሽስታዊ ጉጅለ ኣብይ ኣሕመድ ዝተጣየሸ ኮሚሽን ዘተግና ኣንቀጻት ብምቕናስ ድልየት ሓይልታት ተስፋሕፋሕቲ ኣምሓራ ንምምላእ ዝቖመን ኣበ መሬት ክትግበር ከም ዘይኽእልን ገሊጹ። ኦርደር ኣዲስ ኦርደር መስርተ ኣገር ልትገዛ የምትችልበት ሁኔታ ሊፈጠር ኣይችልም።